ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 93 ክፋል። ኤች ወርልድ ስራሕ ንኸይወሃበኪ ከም ዝኣገዱኺ ኩሉ ሰብ ፈሊጡ ኣሎ። ሪቻርድ ኣብ ላፕቶፑ ነቲ ዝነበረ ርእይቶታት እናንበበ ተዛረበ። ገለ ሰባት እውን ከም መርትዖ ዝኾኖም ንዓኺ ተሓሲቡ ዝነበረ ውዕል ንሼሮል ከም ዝተዋህበ ዘረጋግጽ ዘርጊሖም ኣለዉ። ትንታኒኦም ዝገርም እዩ። ኣብ 26 ዓመትኪ ኣባል ኤች ወርልድ ክትኮኒ ብምኽኣልክን ከይጸናሕኺ ኣብ ከምዚ ብምውዳቅክን ዕድል ኣርኣያ ከም ዝጠለመትኪ እዮም ብዙሓት ዝትንትንዎ ዘለዉ። ሪቻርድ ርእሱ ነቕነቐን ቀጸለን። በዛ ኣጋጣሚ ግን ነቲ ጽሉል ብራድ በቲ ዝገበሮ ምስጋና ይግብኦ እዩ። ሪቻርድ ነዚ ዜና ብኸመይ ኣልሒኹ ንቻርሎት ብተዓዘብቲ ጸቕጢ ይፈጥረላ ኣብ ምሕሳብ እዩ ነይሩ። እዚ ጽሉል ብራድ ዘይተጸበናዮ ዓቢ ህያብ እዩ ኣበርኪቱልና። ብውሽጡ እናሓሰበ ብውሽጡ ክምስ በለ። ነዚ ዓቢ ህያብ ወላ ካብ ጸላኢኻ ይኹን ኢኻ ጠቕሊልካ ክትነጽጎ ዘይብልካ። ሪቻርድ ተዛረበ። ምሽኪናይ፣ ከምዚ ንሕርቃኑ ዘፎኽስ ዜና ረኺቡ ዘቃልዖ ኮይኑ እዩ ተሰሚዕዎ ዘሎ። ኣማ ተዛረበትን ቀጸለትን። ቻርሎት እዚ ዜና ንኸይልሑኽ ማዕረ ክንደይ ፍርሒ ከም ዝነበረ ኣይፈልጥን እዩ። ከም ሓንቲ ክብርትን መኽበሪትን ክትረኣያ ትደሊ። እንታይ ሓሲብኪ ደኣ ኸ ትኸድያ ኣለኺ? ሪቻርድ ሓተታ። መገድኽን በበይኑ ምዃኑ እኮ ኣፍሊጥክን ኢኽን። ኣነ ዘይኮንኩ ንሳ እያ ንኽንዘራረብ ጸዊዓትኒ። ኣረመቶ። ከምኡ ማለተይ ኣይኮንኩን። ንኽትመጽያ ክትሕብረኪ ከላ እምቢ ክትብልያ ትኽእሊ ነይርኪ ኢኺ። ንኽርእያ ፍቓደኛ ኮይነ እውን ዝመጽእ ለውጢ የለን። ማለተይ ዝኸስሮ ነገር የብለይን። ኣማ መለሰትን ቀጸለትን። መን ይፈልጥ ተጣዒሳ ክትከውን እውን እኮ ትኽእል እያ። ምናልባት ሎሚ እንተዘይተጣዒሳ ኸኣ ጽባሕ ከም ትጠዓስ ርግጸኛ እየ። ሪቻርድ ንላፕቶፑ ዓጽዩ ድሕሪ ንቑሩብ ምሕሳቡ ሓተታ። ሓቂ እስከ ተዛረቢ ኣማ። ኤሪክ ናብ ኮላይዶስኮፕ ክትጽንበሪ ኣይሓተተክን? ከይትሕስውኒ። ክንደይ ግዜ ኸኣ እምበር ሓቲትኒ። እንተኾነ ነቲ ደረጃ ገና ኣይበጻሕክዎን ኣለኹ። ኣማ መለሰት። ከመይ ጌርኪ ነቲ ደረጃ ኣይበጻሕክዎን ትብሊ? ኣማ ኪንዮ ብሕዙን ስምዒት ቃል ኣየምለቖትን። ኣማ ነዚ ዕድል እናረኣኺ ከመይ ጌርኪ ትሕሰምዮ? ርእሰ ተኣማንነትኪ ናበይ ኣቢሉ? ሪቻርድ ብውሽጡ ሓሰበ። ልክዕ ኣብ ቤት ጽሕፈት ኤች ወርልድ ምስ በጽሑ ጋዜጠኛታት ዓጎግዎም። እንተኾነ ሊዛን ሪቻርድን ብኽልተ ጎና ኮይኖም ካብ ዝኾነ ጎነጽ እናተኸላኸሉ ክሳብ ናብ ቤት ጽሕፈት ትኣቱ መገዲ ጸረጉላ። ጸሓፊት ሪቻርድ ኣብ ኣፌት ህንጻ ናይቲ ቤት ጽሕፈት ክትጽበ ጸኒሓ ንኣማ ዓጂባ ናብ ቤት ጽሕፈት ቻርሎት ወሰደታ። ኣማ ምስ ቻርሎት ፊት ንፊት ንኽትገጥም ንሪቻርድን ሊዛን ኣብ መጸበዪ ኣዳራሽ ገዲፋቶም እያ ኸይዳ። እንተኾነ ዘይከም ትጽቢታ ምስ ቻርሎት ካልኦት ኣባላት ኤች ወርልድ ክጽበያ ምስ ረኣየተን ተገረመት። እተን ተወሰኽቲ ናይ ኤች ወርልድ ዓለም ለኻውያን ሞዴላት ሼሮል ሜይን ሄላሪ ተርነርን እየን። ሄላሪ ገለ ክትብል ዝደለየት እንክትመስል ንኽትዛረብ ሰጋእ መጋእ በለት። እንተኾነ ቻርሎት ምስ ጠመተታ ኣጽቀጠት። ኣማ ሄላሪ ሕማቕ ሰብ ዘይምዃና ካብ ስምዒታ ተገንዘበታ። ስለዚ ናብኣ እናጠመተት ከም ሰላምታ ርእሳ ነቕነቐትላ። ሄላሪ መልክዐኛ እያ። ከም ጓል ጥራሕ ዘይኮነት ብመዐቀኒ ሞዴላት እውን ከም ኣብ ጽቡቓት ሞዴላት እያ ትሕሰብ። እቲ ሓጺር ጸጉራ ንገጻ መሊሱ እዩ ኣገሪምዎ። በዚ ምኽንያት ኣብ ናይ ፋሽን ሾው መድረኻት ብተደጋጋሚ እንተተራእየት ኣይገርምን እዩ። ኮፍ በላ ኣማ። ቻርሎት ናብ ኮፍ መበሊ ምልክት እናገበረት ተዛረበት። ሎሚ ናብዚ ዝዓደምኩኺ ኣብ መንጎኽን መንጎ ሼሮልን ሄላርን ጽቡቕ ምሕዝነት ክፈጥር ስለ ዝደለኹ እየ። ሙሉእ ኣድህቦኣ ናብ ኣማ ጌራ ዘረባኣ ብዕትበት ቀጸለት። ደጊመ ናይ ስራሕ ዕድል ክፈጥረልኪ ይኽእል እየ። እንተኾነ ኣተሓሳስባኺ ኾነ ተግባርኪ ኣደብ ከተትሕዝዮ ኣለኪ። ኣየናይ ኣተሓሳስባይ ወይ ተግባረይ እዩ ዘየሐጎሰኪ? ኣማ እናተረድኣ ዝያዳ ንኽበርሃላ ሓተተት። ፍርቂ ናይዘን ክልተ መሳርሕትኺ እንተትእዘዝኒ ኔርኪ፣ ኣብዚ ወዲቕክዮ ዘለኺ ደረጃ ኣይምወደቅክን ኔርኪ። ቻርሎት ናይ ጽልኢ መንፈስ እናተራእያ ቀጸለት። ብኻልእ ኣበሃህላ፣ ከም ሞዴል ናይ ኤች ወርልድ ህይወት ናይ ሞያኻ ኣብ ኢደይ እዩ። ከም ኣካየዲ ስራሕ ናይ ኤች ወርልድ ኢንተርቴንመንት ዓቢ ነገር ንክትገብርለይ ከማን ኣይሓተትኩኽን። እዚ ከመይ ኢሉ ይኸብደኪ? እዚ ንእሽተይ ነገራት ትብልዮ ዘለኺ ዋላ ንድራር ዘጠቓለለ ድዩ? ኣማ ሓተተት። እዚ እኮ ንናትካ ዕቤት ዝገበርክዎ እዩ። ቻርሎት ቁጥዐ ሓዊሳ መለሰትላ። ደሓን ሕጂ ብዛዕባኡ ክንቋየቕ ኣይደልን እየ። ሓንቲ ሕቶ ኣላትኒ። ብልጽቲ ዓለም ለኻዊት ሞዴል ናይ ምዃን ድሌት ኣለኪ ድዩ? ነዚ እሞ ኣብ ዋጋ ዕዳጋ ከም ዘየእትዎ ትፈልጢ ኢኺ። ኣማ ተረጋጊኣ መለሰትላ። ነዘን ክልተ ኣሕዋተይ ናብዚ ስለምንታይ ዓዲምክየን ርዱእ እዩ። ንዓኺ ስለ ዝሰምዓኺ ዓለም ለኻውያን ሞዴላት ከም ዝኾና ክምስክራልኪ ስለ ዝደለኽየን ኢኺ። በዚ ኣገባብ ከኣ ኣብ ልዕለይ ጸቕጢ ክትፈጥሪ። ነቲ ሽፉን ዝመስል ዝነበረ መልእኽቲ ቻርሎት ኣቐዲማ ኣቃላዓቶ። ቻርሎት ነቲ ሕቡእ መልእኽቲ ኣማ ካብ ተፈልጠ ቃላታ እናሓለወት ትዛረበሉ ኣይተራእያን። ጽቡቕ ገሚትኪ፣ ተዛረበትን ቀጸለትን። ውዒለ ሓዲረ ጸቕጢ እናፈጠርኩ ዝበልኩኺ ከም ትእዘዝኒ ክገብረኪ እየ። ድሮ ንዓኺ ዝተባህለ ስራሕ ንሼሮልን ሄላርን ሂበየን ኣለኹ። ፈሊጥክሞ እንታይ ኢኺ ክትገብሪ? ክገርመኪ፣ ክንዲ ዝፈጠርኪ ጸቕጢ ፍጠርለይ፣ ብዙሕ ዝጭነቕ ዓይነት ሰብ ኣይኮንኩን። ኣማ ሃዲኣ መለሰትን ቀጸለትን። ግዜኺ ሓሊኺ ናይዚ ትፈጥርዮ ዘለኺ ጸቕጢ ዋጋ ከም ትኸፍሉ ርግጸኛ እየ። ሻቡ ኣነ ዘይኮንኩ ንስኺ ኢኺ ተመሊሰ ንኽሰርሓልኪ ክትልምንኒ። ዘረባኣ ኣቋሪጻ ስምዒት ቻርሎት ንኸተንብቦ ኣተኲራ ጠመተታ። ሼሮልን ሄላርን ጸግዐን ሒዘን ብኣግርሞት ንምልልሰን ይሰምዕኦ ነበራ። ቅድሚ ሕጂ ዝኾነ ሰብ ንቻርሎት ብድፍረት ከምዚ ገይሩ ክመላለሳ ርእየን ኣይፈልጣን እየን። ሼሮል እቲ ብኣግርሞት ተደኪኑ ዝነበረ ስምዒታ ንኽነፍሰላ ንሄላር ሕሹኽ በለታ። ኣንቲ እዛ ኣማ ጽልልቲ ድያ? ቻርሎት ብኣግርሞት ርእሳ እናነቕነቐት ንኣማ ጠመተታ። ናይ ብሓቂ ዲኺ ብሓንቲ ከምዚ ከማኺ እግረ ተኽሊ ሞዴል ከይጠዓስ ኢለ ክፈርሕ ትጽበዪ ዘለኺ? ብውሽጣ ሓሰበትን ቀጸለትን። መንቀሊ ናይዚ ኩሉ ርእሰ ተኣማንነትኪ ፈጺሙ እዩ ዘይተረድኣኒ ዘሎ። ሼሮል እውን ካብ ናይ ቻርሎት ዘይፍለ ስምዒት እዩ ዝንበባ ነይሩ። እንተ ሄላሪ ግና ኣማ ከምዚ ገይራ ኣንጻር ቻርሎት ደው ክትብል ምስ ረኣየታ ተርባጽን ሻቕሎትን ተነበባ። ኣካላታ ብረሃጽ ዝትርክስ ዘሎ ኮይኑ ተሰምዓ። ህይወታ ኣብ ኤች ወርልድ ከመይ ክኸውን እዩ? ብዘይ ናይ ኤች ወርልድ ሓገዝ ኣብዚ ኢንዳስትሪ ከመይ ኢላ ክትቅጽል? ብውሽጣ ሓሰበት። ከምኡ እንተኾይኑ ብኸመይ ኸ ከም ዝጠዓስ ክትገብርኒ ንኽሪኦ ክጽበ ኣለኒ ማለት እዩ? ቻርሎት ድሕሪ ቃላት ኣማ ምስማዓ መለሰትን ቀጸለትን። ክገርመኪ፣ ገለ ካብቲ ኣሕዲገኪ ዝነበርኩ ስራሓውቲ ናባኺ ክመልሶም እየ መዲበ ነይረ። ከምዚ ዝሪኦ ዘለኹ ግና እንተዘይመለስክዎም እዩ እቲ ዝበለጸ። ኣማ ክምስ በለት። ክምስታኣ ልባዊ ኣይነበረን። ቻርሎት ብቓላታ ክትድህላ እዩ ነይሩ ትጽቢታ። ኣማ ግና ወላ ክንድታ ዝነኣሰት ስምዒታ ዝተተንከፈት ኣይትመስልን። በንጻሩ እያ ርግእቲ ነይራ። ክንዮ እዚ ንዘራረበሉ ጉዳይ እንተዘየለ ክገድፈክን እየ ማለት እዩ። ኣማ ተዛረበት። ድላይ እንተለኪ ንዝርርብና ጽን ኢልኪ ክትሰምዕዮ ትኽእሊ ኢኺ። ናብ ኣማ ከይጠመተት ብጸዋግ ገጽ ተዛረበት። ብዛዕባ እቲ ካባኺ ተወሲዱ ዝተዋህበን ዝተፈላለዩ ውዕላት ኢና ክንዘራረብ። ኣማ ንኽትምልሰላ ድላይ ኣይነበራን። ኣክንድኡ ንሼሮልን ሄላርን ከም መፋነዊ ርእሳ ነቕኒቓትለን ካብቲ ቤት ጽሕፈት ወጸት። ከመይ ዝበልዋ ኣጋጣሚ እዩ? ኣማ ሓሰበት። ኣብቲ መጀመርያ ምስ ኤች ወርልድ ክፍርም ከለኹ ዓቢ ትጽቢትን ተስፋን እዩ ነይሩኒ። ኣብ ልዕሊ ቻርሎት ከኣ እሞ ከመይ ዝበለ እምነት እዩ ነይሩኒ። ሪቻርድ ኣብቲ መጸበዪ ኣዳራሽ ናይ ኤች ወርልድ ብዓቕሊ ጽበት እዩ ኣብ ትጽቢት ነይሩ። ኣማ ኣኼባኣ ወዲኣ ናብኦም ገጻ ክትመጽእ ምስ ረኣያ፣ ካብ ኮፍ ኢልዎ ዝነበረ ተሲኡ ቅልጥፍ ቅልጥፍ እናበለ ከይዱ ሓተታ። ብዛዕባ እንታይ ክትዘራረባ ጸኒሕክን? ብመገዲ መሳርሕትኻ ብዛዕባ እንታይ ከም ዝተዘራረብና ኣይፈለጥካን ማለት ድዩ? ኣማ መለሰትሉ። ከምኡ መበሊኣ ምኽንያት ክሳብ ዝውድኣ ብዓቕሉ ኮፍ ኢሉ ከም ዘይጽበ ርግጸኛ እያ። ንገለ ካብቶም ምስኡ ጽቡቕ ርክብ ዘለዎም መሳርሕቱ በብሓደ እናሓደ ክሓቶም ኢላ እያ ገሚታ። ጽቡቕ ኣለኺ፣ መለሰላ። እንተኾነ ከምቲ ዝገመትክዎ ንኸይከውን ተስፋ ይገብር። ርክብክን መሊሱ ናብ ተኣፋፊ ደረጃ ንኸይበጽሕ ዘሰክፍ እዩ። ጽቡቕ ገሚቶም ኣለዉ ማለት እዩ። ከም ዝመስለኒ እቶም ዘባእሱ ውጥናታ ብሕጂ ዝጽበዩኒ ዘለዉ እዮም ዝመስሉ። እናተዛረበት ነቲ ህዱእ ቅላጸኣ ገለ ሕርኽርኽ ዝተሓወሶ መሰለ። ኣነ ልዕሊ ግቡኣይ ሓቲተ ኣይፈልጥን እየ። ኣማ ቀጸለት። ናይ ዝኾነ ስራሕ ኮነ ዕድል ሰሪቐ ወይ መንጢለ ኣይፈልጥን እየ። ኣገዳሲ እንተኾይኑ ካብቲ ዘለኒ ንኻልኦት ካብ ምምጣው ኮነ ምልጋስ ድሕር ኢለ ኣይፈልጥን እየ። ነዚ ዘለኹዎ ንኽበጽሖ ኣቋራጭ መገዲ ኣይተጠቀምኩን። ስለምንታይ እዩ መንገደይ ብዝተፈላለየ ሕልኽላኻት ዝጠናነግ ግን እንድዒ? ነቲ ዝግንፍል ዝነበረ ስምዒታ ኣብ ትሕቲ ቁጽጽራ ንኽተእትዎ ንግዚኡ ካብ ምዝራብ ኣዕረፈት። ግን ከኣ በዚ ወዲ እዚ ክግረም ኣይግብኣንን እዩ። ኣይኮነን መሓዛይ ኢለ ዝሓሰብክዋ፣ እቲ ልበይ ኣውዲቐ ዝኣመንክዎ ሕጹየይ ናታን እዩ ድሮ መርዓና ጠሊሙኒ። ስለዚ መሓዛይ ጸላኢተይ ክትከውን ካብ መረጸት ከሰንብደኒ የብሉን። ሪቻርድ ንስምዒታ ተረድኣላ። ምኽንያቱ ንሱ እውን ቅድሚ ሕጂ ጥልመት ናይ ኣዕሩኻ ኣስተማቒርዎ እዩ። ከም ዝመስለኒ ደጊምካ ምስ ቻርሎት ንኸይትዘራረብ ገለ መሰናኽል ዝፈጠርኩልካ ይመስለኒ። ኣማ ዘረባኣ ቀጸለት። ኣብ መወዳእታ ኣፈራሪሐያ እየ ወጽየ። እንታይ ደልያ መሲልካ? ብውሳኔኣ ከም ትጠዓስን ተመሊሳ ከም ትልምነንን እየ ኣፈራሪሐያ። ዘይከውን ምሽ ሓቀይ? ኣየፈራራሕክያን። ርግጸኛ እንተ ዘይትኾኒ ከምኡ ኣይምበልክን። ሪቻርድ ብርግኣት ናብ ኣማ እናጠመተ ተዛረበ። ኣብ ልዕሊኣ ዘይንቕነቕ እምነት እዩ ዘለዎ። ትካልና ኩሎም ማዕጾታቶም ከም ዝዓጽዉልኪ ይፈልጥ እየ። እንተኾነ ኣብ ልዕሌኺ ምሉእ እምነት እዩ ዘለኒ። ብጻዕርኺ ኮነ ብብልሕኺ መእተዊ ዝኾነኪ መስኮት ከም ዘይትስእኒ ርግጸኛ እየ። ወላ ደኣ ኣብ ልዕሊኣ እምነት ይሃልዎ፣ ግዝያዊ ስምዒታ ከይዝረግ ግን ተሰከፈ። ፈውሲ እንተኾና እንታይ ከም ዘጋጠመ ደዊሉ ንሉክ ሓበሮ። ሉክ እንተፈሊጡ ኤሪክ ከም ዝፈለጠ ምዃኑ ርዱእ እዩ። ኤሪክ ጸብጻብ ናይ ሰበይቱ ብመገዲ ሉክ ምስ በጽሖ ተቖጥዐ። ሉክ ቅድሚ ሕጂ ዓሙ ማዕረ ክንድዚ ብሕርቃን ተጸዊጉ ርእይዎ ኣይፈልጥን እዩ። ቅድሚ ምስ ኣማ ሓዳር ምምስራቱ ብዛዕባ ኤች ወርልድ ተገዲሱ ኣይፈልጥን እዩ። ኣይኮነን ክግደሰሎም፣ ብጎቦ ዓይኑ ንኽጥምቶም እውን ግዜ ኣይነበሮን። ኣብዚ ኢንዳስትሪ ከምዚ ንኣማ ዘጋጠማ ጉዳያት ኩሉ ግዜ እዩ ዘጋጥሞ። እንተኾነ ኤሪክ ጣልቃ ናይ ምእታው ድላይ ኣይነበሮን። ኣድህቦኡ ኣኣብ ጉዳያቱ ጥራሕ እዩ ነይሩ። ሕጂ ግን ቻርሎት ነታ ሓንትን ዘፍቅራን ሰበይቲ እያ ትጎድኣሉ ዘላ። ስለምንታይ ንኣማ ናብ ኤች ወርልድ ከም ዝሰደዳ ዘከረ። ንናይ ጉዕዞ ዓወት ዝበለጸት ትካል እያ ኢሉ ስለ ዝሓሰበ እዩ። እንተኾነ ኣክንድኡ ናብ ገሃነም ዝሰደዳ ኮይኑ ተሰምዖ። እቲ ጽቡቕ ጠባይ ናይ ኣማ ጥዑይ ገይሩ እዩ ዝፈልጦ። ክሳብ መሊኡ ተስፋኣ ዝጽንቀቕ ኢዳ ትህብ ዓይነት ሰብ ኣይኮነትን። ምናልባት ቻርሎት ክሳብ ናብዚ ደረጃ እንተደፊኣታ እቲ ውጽኢት ኣይክጸልኦን እዩ። ንጽቡቑ ክኸውን ይኽእል እዩ። ኣማ ኣባል ኮላይዶስኮፕ ንናይ ክትኮነሉ ዘሎ ዕድል እቲ ዝሰፍሐ እዩ። ነዚ ኸኣ ኢዱ ዘርጊሑ ዝቕበሎ ኣጋጣሚ እዩ። ኤሪክ ኣምስዩ ንገዛ ምስ ተመልሰ፣ ሰበይቱ ኣብ ሳሎን ደቂሳ ጸንሓቶ። ደስ ኢልዎ እናጠመታ፣ ንዝበዝሐ ኣካላታ ብኮቦርታ ከደኖ። ነዚ ተፈታዊ ጎና ብዙሕ ኣስተማቒርዎ ኣይፈልጥን እዩ። ወላ ደኣ ሰብኣይ ናይ ሓንቲ ሓያልን ንፍዕትን ሰበይቲ ምዃኑ የሐጉሶ። ሓደ ሓደ ግዜ ወላ ክንድታ ዝነኣሰት ክከላኸለላን ክሕንቅቓን ከሎ ኣዝዩ ዘሐጉሶ። ኩሉ እቲ ትምነዮ ዘዕግባ ስራሕን ሕጉስ ስድራ ቤትን ክህልዋ እዩ። ሓሰበን ቀጸለን። ብጉልበታ ኾነ ጻዕራ ዘይዘራእቶ ምህርቲ ናይ ምሕፋስ ድላይ የብላን። ስለዚ ብተደጋጋሚ መሰናኽል ከጋጥማ ፍትሓዊ ኣይኮነን። ልባዊ ቃንዛ ተሰምዖ። ምናልባት ብፍቕራዊ ዓይኒ ትጥመት ከም ዘላ ነብሳ ነጊርዋ ከይኮነት ኣይክተርፍን እያ። ኣዒንታ ቀስ ጌራ ከፈተተንን ደስ ኢልዋ ክምስ በለትን። "መጺኻ ዲኻ?" ብሕጉስ መንፈስ ተዛረበት። "ከመይ ኢሉ እዩ ክምስታ ተራእየኪ ክምስ ትብሊ ዘለኺ?" ሓተታ። "ስለምንታይ ጸጉርኺ ዘይማናጨጭክዮ? ሓንቲ ሰብ እያ እኮ ንናይ መዋእልኪ ዝጸዓርኩሉ መገዲ ርግጥግጥ ኣቢላቶ።" "ኖ፣ ኖ፣ መገዲ ኣይተረገጠን።" ኮፍ እናበለትን ኣመልካቲቶ ኣጻብዕታ ናብኣ እናመልከተትን፣ "ኣብ ልዕሊ እምነት ይሃልኻ። መን ይፈልጥ ጽባሕ ዘይከም ሎሚ መዓልቲ ኮይና እንተቐደወትኒ።" ኤሪክ ስሒቡ ሓቖፋ፣ ምዕጉርታ ኣብ ርእሳ ሰቐሎ። "ብኣኺ ርግኣት ዝበሃል እኮ እሞ ስኢና። ሻቕሎተይ መዓልታዊ ዝውስኽ ዘሎ። ብዘይከውን እንክትሽደዲ ምጻሩ ይኸብደኒ ኣሎ። ኣብ ክንዳኺ ገለ ንኽገብር እባ ኣፍቅድለይ። ሴፍኪ ኮይነ ኣጽዋርኪ ንክኸውን ዕድል ሃብኒ።" "ከምዞም ገለ ዓያሹ ኩሉ እንቆቑሖይ ኣብ ሓንቲ ከረጢት ዘቕምጦ ድዩ መሲልካ?" ሓተተቶን ቀጸለትን። "ሓደ ክልተ ንመልሲ መጥቃዕቲ ንክኾነኒ ከም መሐለውታ ዝሓበእኽዎ ኣለኒ። ብዘይ ብኡ ክንዲ ዝሃለወ ናጽነት ይሃልወኒ፣ ሓገዝካ ኣይደልን እየ ማለት ኣይኮነን። ኣብ ዝደልየሉ ንስኻ እታ ሓደን እንኮን ኣሚነ ዝጽግዖ እምባ ኢኻ።" ኤሪክ ብቓላታ ገለ ሩፍታ ተሰሚዕዎ ሕቑፉ ቁሩብ ኣትርር ኣቢሉ ናብ ነብሱ ኣጸጊዑ ብሙቐታ ንነብሱን መንፈሱን ፍስሃ መጠወሉ። "ቻርሎት ንሰበይተይ ክንዲ ዝተንኮለት ተንኩላ ኣይከተድምዓላን እያ። ምኽንያቱ ብቐሊሉ ኢዳ ትህብ ሰብ ኣይኮነትን።" ብውሽጡ ሓሰበ። ንጽባሒቱ ንግሆ ደገፍቲ ብራድ ዋጭዋጭ በሉ። ኤልኤም እቲ ጽሟቕ ናይቲ መወዓውዒ ንሽዑ መዓልቲ ከም ዝፍንውዎ እዮም ኣፍሊጦም። እቲ ብዳይሬክተር ተመሪጹ ንብራድ ዝተክኦ ሰብ መን ምዃኑ ክፈልጥዎ እዮም ተሃንጥዮም። ብኹሉ ነገር ንብራድ ክወዳደሮ ከም ዘይክእል እዮም ዝኣምኑ። "መን ኣዲኡ ደፋር እዩ ንብራድ ዝተሓሰበ ስራሕ ዝምንጥል?" ጽሟቕ ስምዒታዊ ርእይቶታቶም እዩ። "ዋው፣ ደገፍትኻ ናይ ብሓቂ ዘይሕለል ደገፍ እዮም ዝገብሩልካ ዘለዉ።" ማናጀር ብራድ ፍሬደይ ቡኑ እናሰተየ ተዛረበን ቀጸለን። "እቲ ዝተካኣካ ሰብ መን ምዃኑ ንኽርእይዎን ንኽጣበቑልካን እዮም ዝጽበዩ ዘለዉ።" ብራድ ጭሕሙ ሰዲዱ ባድልኡ ገይሩ ብዛዕባ ብሕጂ ትስራሕ ፊልም ንኽዘራረብ ኣብ ምብጋስ እዩ ነይሩ። እታ ንዕኡ ዝተሓሰበት መወዓውዒ ብኻልእ ተተኪኡ ኤልኤም ሎሚ ከም ዝፍንውዋ ምስ ሰምዐ ግን ቀጨውጨው በሎ። "ነዚ ከምዚ ዓይነት ጥቕሚ ኣልቦ ዜናታት እንተዘየድሃብናሉ እዩ ተመራጺ።" ብራድ ተዛረበን ቀጸለን። "ክገርመካ ኩሎም ደገፍተይ ከምዚ ዓያሹ ርእሲ ዘይብሎም ገይረ እየ ዝቖጽሮም። ስለዚ ከምዚ ኸማይ ሓሪፍ መሳርሒ ንኽትጥቀመሎም እቶም ዝቐለሉ በላሕቲ እዮም። ብዝያዳ ኣብ ከምዚ ወዲ ከምዚ።" "ኣው፣ ኖ፣ ኖ፣ ጥንቅቕ ኢልካ እንተተዘራረብካ እዩ ተመራጺ።" ማናጀሩ ኣጠንቅቖ። "ኢሂ፣ ጌጋ ድየ ተዛሪበ? ማዕረ ክንደይ ዓያሹ ምዃኖም ትርእዮም የለኻ ዲኻ? ዝበልክዎም እዮም እኮ ብዘይ ሕቶን ርእይቶን ዝኣምኑ። ሕሉፍ ሓሊፍዎም ንኣማ ክመታትርዋ እዮም እኮ ዘይጸልኡ። ልዕሊ እዚኦም ባሃም ደኣ እሞ ኣበይ ኬድካ ኢኻ ክትረክብ?" ኣማ ኣብ ሳሎን ቤት ጽሕፈት ናይ ኤሪክ ኮፍ ኢላ ንነፍሲ ወከፍ ምንቅስቓስ ኤልኤም ትከታተሎ ነበረት። ብኽልተ ምኽንያት ኣብ ውሽጣ ገለ ሻቕሎት ኣንጠልጢልዋ ነይሩ እዩ። ቀዳማይ፣ ንመጀመርያ ግዜ ምስ ኤሪክ ኮይና ዝሰራሓታ ስራሕ ሎሚ ተፈንያ ናብ ሙሉእ ሃገር ክትዝርጋሕ። ካልኣይ፣ ሰባት ነታ መወዓውዒ ምስ ረኣይዋ ንኤሪክ ከየለልይዎ ተሻቕለት። ምስጢርና ካብ ኢድና ወጻእ ኮይኑ ዝቃልዓሉ እዋን ዶ ኣኺሉ ይኸውን? ብውሽጣ ሓሰበት። ብወገነይ እኳ ንኸምኡ ዝበለ ግብረ መልሲ ድልውቲ ዘለኹ ኣይመስለንን። ኤሪክ ኣብ ጣውልኡ ኮይኑ እዩ ብዕትበት ስርሑ ዝሰርሕ ነይሩ። ዝኾነ ሻቕሎት ዘለዎ ኣይመስልን። ኣብ መወዳእትኡስ ከልብን መዓልትን ከይጸዋዕካዮም ይመጹ ከም ዝበሃል፣ ናይ ኤልኤም ጽማቕ መወዓውዒ ትፍነወሉ ሰዓት ኣኺሉ ተፈነወት። ኣማ ነታ ናይ መወዓውዒ ዝሓዘት ጥብቆ ጠዊቓ ከፈተታ። እታ ቪድዮ ናይ 30 ካልኢት ጥራሕ እያ። እንተኾነ ኣብ ዝሓጸረ ግዜ ዓቢ ጽልዋ እያ ኣሕዲራ። ነቲ ምስ ኤሪክ ኮይና ዝሰራሓቶ ገጸ ባህሪ ናይቲ መወዓውዒ ምስ ረኣየቶ ዘይተጸበየቶ ፍስሃ ተሰምዓ። ፎቶግራፈር በቲ ዝበለጸ ኩርናዕን ኣብ ጽቡቕ ስምዒት ከላን እዩ ንኣማ ስኢልዋ። ንሞያዊ ብቕዓታን ንኣብ ልዕሊ ኤሪክ ዘለዋ ፍቕርን ብንጹር ዘጉልሕ ቪድዮ፣ ኣብ ልዕሊ ኣፍቃሪኣ ዘይበሊ ፍቕሪ ከም ዘለዋ ዘንጸባርቕ ገጸ ባህሪ። ናብ ኣዒንታ ምስ ትጥምት ኣብ መሬት ከም ዘላ ዝተረድኣ ኣይትመስልን እያ። ጠቕሊላ እያ ንኣፍቃሪኣ ኣሚናቶ ሰለል ናብ ዘበላ ሰለል ትብል ዘላ ትመስል። ኣብ ገዛእ ርእሳ እዚ ዓይነት ስምዒት ምስ ረኣየቶ፣ ወላ ደኣ በይና ትንበር እምበር ሕፍረት ተሰምዓ። ኣብቲ ቪድዮ ሕቖ እንተዘይኮይኑ ገጽ ኤሪክ ኣይረኣን እዩ። ኤልኤም እታ ሓጻር ቪድዮ ኢድ ንኢድ ተተሓሒዞም ኣማ ኣብ ጉስሚ ኤሪክ ተተርኢሳ ከላ ከም ትውዳእ እዮም ገይሮማ። እታ ስራሕ ካብ ምጽባቓ ዝተላዕለ ተሰንብደካ እያ። እናረኣኻያ ተተንፍስ ኣለኻ ዲኻ ኣይተተንፍስን ንኽትዝክሮ ዕድል ኣይትህበካን እያ። ምስ ሰባት ኮይንካ ዘይኮነ በይንኻ ክትደጋግማ እዩ ደስ ዝብለካ። ኤልኤም በዛ ናይ መወዳእታኦም መወዓውዒ ተሓጎሱ። ቅድሚ ሕጂ ማዕረ ክንድዚ ጽልዋ ዘለዎ መወዓውዒ ሰሪሖም ኣይፈልጡን እዮም። ኣብ ሙሉእ ሃገር ከም መለለዪ ትካሎም እያ ኮይናቶም። ኣብ ዓበይቲ ጎደናታት ዝርከቡ ናይ መወዓውዒ ስክሪን፣ ኣብ ናይ ጨናፍሮም ትካላትን ዓበይቲ ካልኦት ናይ ዕዳጋ ትካላትን ከም ሕሱም ተደጋገመት። ድሕሪ ሓጺር ሰዓታት እታ መወዓውዒ ምዝርጋሓ፣ ሞባይል ሪቻርድ ብጭር ዕንጭራር ተቐየረት። ገለ ካብቶም ደወልቲ መደባት ኣማ ክፈልጡ ዝደልዩ እዮም። ገለ ኸኣ መንነት ናይቲ ወዲ ተባዕታይ ሞዴል ክፈልጡ ዝደልዩ እዮም። ዳርጋ ኩሎም ደወልቲ ግና ናይ መወዳእታ ዕላምኦም ተመሳሳሊ እዩ ነይሩ። ገለን ኣማን እቲ ወዲ ተባዕታይን ሓቢሮም ናይ ትካሎም ንግዳዊ መወዓውዒ ክሰርሑሎም ደልዮም። ገለን ኣብ ናይ ፋሽን ሾው መድረኽ ናይ መጻምድቲ ክዳውንቲ ገይሮም ንኽሰርሑሎም። ኣብ ናይ ቀዳማይ ገጽ መጽሔቶም ክሰርሑሎም ዝደልዩ ትካል ናይ መጽሔታት እውን ኣይተሰኣኑን። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።